ኣምላኽ ይመስገን። ሎሚ ንግሆ ክስታይ ገይረ ኣለኹ። ይኣኽለኩም ዝብል እዩ። እዚ ይኣኽለኩም፣ እግዚኣብሔር ንደቂ እስራኤል ክልተ ግዜ ይኣኽለኩም ኢልዎም ከም ዘንበብናዮ። ዘዳግም 1:6፣ ኣብዚ ኸረን እዚ ተቐመጥኩሞ፣ ኮፍ ዝበልኩሞ ይኣኽለኩም እዩ። እቲ ካልኣይ ከዓ ነዚ ኸረን እዚ ዝዞርኩምዎ ይኣኽለኩም ዝብል እዩ። እዚ ኣብ ዘዳግም 1:6 ተጻሒፉ ዘሎ ይኣኽለኩም ዝብል፣ ኣብዚ ኸረን እዚ እተቐመጥኩምዎ ይኣኽለኩም እዩ። ንምንታይ ይኣኽለኩም ዝብሎም ዘሎ? እግዚኣብሔር ካብ ግብፂ ከውፅኦም ከሎ ዮርዳኖስ ኣሳጊሩ ዘውርሶም ነገር እናሃለዎ ከሎ እዮም እዞም ሰባት እዚኦም ኮፍ ኢሎም ዘለዉ ማለት እዩ። ዘይወረሱ፣ ዘይወረሱ፣ ኣብቲ እግዚኣብሔር ዝረኣየሎም ዘይኣተው፣ ኣብቲ እግዚኣብሔር ጠሚቱ ዘበገሶም ዘይበጽሑ። ስለዚ እቲ ምቕማጥ ከዓ ጥዒምዎ። ካብኡ ንኔውሲ ናይ ምኻድ ሓሳብ እውን ስኢንሎም፣ ኣብቲ ልቦም ዘየለ ኮይኑ። ስለዚ ነዚ ቃል እዚ ኣምፂኡሎም። እግዚኣብሔር ኣምላኽና ኣብ ሆሬብ ትብል፣ እቲ ዝጸውዐ፣ እቲ ካብ ግብፂ ብ10 ተኣምራት ዘውፅአ፣ እቲ ንባሕሪ ዝኸፈለ ዓላማ ነይርዎ፣ ናብቲ በረኽቲ ንኸእትዎም እዩ። እዞም ሰባት እዚኦም ግና ኣብቲ ዝተቐመጥዎ ብዙሕ ኮፍ ኢሎም ክንቀሳቐሱ ከዓ ኣይደለዩን። ስለዚ ኣብዚ ኸረን እዚ እተቐመጥኩምዎ ይኣኽለኩም ኢልዎም። ሎሚ እውን ንሕና ብዘይ ለውጢ ህይወት፣ ብዘይ ለውጢ ኣኻይዳ፣ ብዘይ ለውጢ ኣነባብራ እንድሕር ደኣ ኮይኑ ይኣኽለኒ ንበል ሓንሳብ። ኣሜን። ስለዚ ኣቐዲምና ኣብቲ ቁፅሪ 1 ዘሎ ዘዳግም 1 ስጋብ 5 እንድሕር ርኢናያ፣ እዛ ጥቕሲ እዚኣ ይኣኽለኩም ኣብ ቁፅሪ 6 እያ። ካብ 1 ስጋብ 5 ዘሎ ግን ከምዚ ዝብል ኣለዎ። ኣብ ስግር ዮርዳኖስ፣ ኣብ መንፅር፣ ኣብ መንጎ፣ ኣብ በረኻ፣ ኣብ ማዕዶ ዝብላ ቃላት ኣለዋ። እዚ ማለት ክደግሞ እየ፣ ንበረኸት ካብ ስግር፣ ንበረኸት ካብ መንፅር፣ ንበረኸት ካብ መንጎ መንጎ፣ ነቲ እግዚኣብሔር ዝረኣየልካ ኣብ ማዕዶ፣ ኣብ በረኻ ምዃን ይኣክል እዩ ዝብሎም ዘሎ። ኣሜን። ተዛሪብዎም እዩ። ዘለኹሞ ቦታ ኣብ መንፅር እዩ። ናይቲ ትወርስዎ መንፅር ምስጋር ዘድልየኩም። እዚ ዘለኹሞ ኣብ ማዕዶ እዩ፣ ኣብ መንጎ መንጎ እዩ። ክትሰግርዎ ዘለኩም ኣሎ ስለ ዝኾነ እዩ። ሕጂ እተቐመጥኩሞ ይኣኽለኩም። ተቐመጥኮ ይኣኽለኒ ኸዓ ንበል ሓንሳብ። ተቐመጥኮ፣ ኣሜን፣ ይኣኽለኒ። ምኽንያቱ እግዚኣብሔር በኽናፍ ንስሪ ጸይሩ ካብዚ ቦታ እዚ ካብ ግብፂ ዘውፅኦም ናብ ከነኣን ንኸእትዎም እዩ። ስለዚ ከነኣን ክኣትዉ እንድሕር ደኣ ኮይኖም ዝተርፎም ነገር ኣሎ። ዮርዳኖስ ምስጋር ይተርፎም። ስለዚ እዚ ህዝቢ እዚ ብስግር እዩ ዘሎ። ንዮርዳኖስ ዘይሰገረ፣ ናብቲ ዝወርሶ ዘይሓለፈ፣ ኣብ መንጎ ከዓ ትብል ብጣዕሚ ትገርም ነገርካ። ኣብ መንጎ፣ ኣብ ስግር፣ ኣብ ማዕዶ፣ ኣብ መንፅር፣ ኣብ በረኻ ዝብል ዘይተወረሰ ስለ ዘሎ መታን ከነስተማቕሮ ኢለ እየ። ኣብቲ ላዕሊ ምስ ረኣኹ ዝያዳ ፈትዮ እቲ ቃል። እግዚኣብሔር ኣምላኽና ኣብ ሆሬብ ከምዚ ኢሉ ተዛረበና፣ ኣብዚ ኸረን እዚ ዝተቐመጥኩሞ ይኣኽለኩም። ኣይወረስኩምን፣ ኣይሰገርኩምን፣ ኣብ መንፅር ኢኹም ዘለኹም፣ ተሳገሩ ክብሎም ከሎ ንሪኦ። እስኪ ዘዳግም ካልኣይ ምዕራፍ፣ ኣብቲ ምዕራፍ እቲ ንርኣይ፣ ቁፅሪ 24 እንታይ ክገብሩ ከም ዘለዎም ክዛረቦም ከሎ ንርኢ። ዘዳግም 2:24 ከምዚ ኢልዎም፣ ተንስኡ፣ ተጓዓዙ፣ ተሳገሩ፣ ውረሱ። እስኪ ንበላ ሓንሳብ። ክትስኤ፣ ክጓዓዘ፣ ክሳገረ፣ ክወርሰ። በልዎ ዓዊልኩም ክንዲ ብዙሕኹም እምበረ። እ? እወ፣ ክትንስኤ፣ ክጓዓዘ፣ ክሳገረ፣ ክወርሰ። እንታይ የዘክሮም ኣሎ እግዚኣብሔር? ምውራስ ዝበሃል ዘይወረሱ እዮም። ኣብቲ መንጎ መንጎ ደው ዝበልዎ እዮም። ስለዚ ንኣንጻር ምቕማጥ እንታይ እዩ ዝጅምር? ምትሳእ። ተስኡ ኢልዎም። ተስኡ፣ ተጓዓዙ፣ ተሳገሩ፣ ውረሱ። ኣሜን። ክትስኤ በሉ፣ ኣጅኹም በልዎ። ኣታ ክንዲ ድምፅኹም በሉ። ኣይበላዕኹም እንዲኹም ዋላ እንታይ? ኣታ፣ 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 ዋ፣ ንዑባ በጃኻትኩም። ኣሜን፣ ኣሜን፣ ኣሜን። ዋ፣ ተበራበሩ እምበር ከምዚኣ እንድሕር ኮይና ቤት ኣምላኽ ቤጫጫቕ እዩ ንእግሪ መገዲ። ቤት ኣምላኽ ቤጫጫቕ እኳ። መላእኽቲ እንተ ንሪኦም ኣብ ሰማይ ሕጂ ብጣዕሚ እንታይ እሞ ክንብል ኢና? እቲ ሓደ ቅዱስ እዩ እግዚኣብሔር ምስ በለ፣ እዎ ቅዱስ እዩ፣ ጭዋሕ ዋሕ ዋሕ እዩ ዝብል። እታ ተዛረብ በጃኻ ኢለካ። እንዳተዛረብካ። ስለዚ እንታይ ክገብር እየ? ክትስእ እየ፣ ክጓዓዝ እየ፣ ክሳገር እየ፣ ክወርስ እየ። ኣሜን። ትሪእዎ ዘለኹም ክንደይ ይጥዕም? ተቐመጥኩሞ ይኣኽለኩም ጥራሕ ኣይኮነን ኢልዎም ዘሎ። ኣነ ከውርሰኩም እየ ውፅአኩም እኮ። ብኽናፍ ንስሪ ፀይረ ከእትወኩም ዝደለኹ ካልእ መንገዲ ኣሎ። ስለዚ ተንስኡ፣ ተጓዓዙ፣ ተሳገሩ፣ ውረሱ። ኣሜን። ኣሜን። ዝውረስ መሊኡ እዩ። ኣበይ በፂሕናዮ? ነዚ ዘለናዮ እኮ ካልእ ዝፀበቐ ኣብ ቅድሜና ኣሎ። ኣይንዕገብ። ኣይንዕገብ። ዕጋበት ኣብ መንፈሳዊ ህይወት እንድሕር ዓጊብካ ተወዲኡ ነገር። ኣቦታትና ፅምኣት ነይርዎም እዩ። ራብ ከም ዓይኒ ማይ ከም ትናፍቕ ምሽ ብል? ዓይኒ ማይ፣ ዓይኒ ማይ እያ ትናፍቕ። ዘራ ማይ ኣይኮነን። ዝኾነ ማይ ኣይትሰትየልካን እያ። ዓይኒ ማይ ካብቲ ከውሒ ትዕትዕ ዝብል ንዑ እያ ትደልዮ። ምእንቲ እዚ ዋጋ ትኸፍል። ዋጋ ከፊላ እያ ትበፅሖ ነቲ ከውሒ። ስለዚ ፅምኣት ኣብ ህይወትና ክህሉ ኣለዎ። ፅምኣት እንድሕር ኣለና ጥራሕ እዩ መንፈሳዊ ዓለም ክንበፅሖ ንኽእል። ሃሌሉያ። ስለዚ ኣብዚ ኸረን እዚ ተቐመጥኩሞ እንታይ ኢሉ? ይኣኽለኩም። ምኽንያቱ ንበረኸትኩም ማዕዶ መንፅር ኣብ መንጎ ኣብ ስግር ስለ ዘለኹም ተቐመጥኩሞ፣ ይኣኽለኩም። ስለዚ እግዚኣብሔር እንታይ ኢልዎም? ተንስኡ፣ ተጓዓዙ፣ ተሳገሩ፣ ውረሱ። መንፈሳዊ ዓለም ምስ እግዚኣብሔር ኮንካ ኢኻ ትኸዶ። ንሱ የንቅል ጥራሕ ዘይኮነ ዘብፅሕ ኣምላኽካ እዩ። ሃሌሉያ። ክብሪ እስኪ ሃቦ ብእልልታ ብጣቕዒት። ሃሌሉያ። ዘበግስ ጥራሕ ዘይኮነ ዘብፅሕካ እዩ። ዘጀምረካ ጥራሕ ዘይኮነ ዘወድኣካ ኻ እዩ። ኣብ ዘመንና ምሉእ እግዚኣብሔር ህያው እዩ። እሙን ካ እዩ። እሙን በልዎ እስኪ ንእግዚኣብሔር ሓንሳብ። እግዚኣብሔር እሙን እዩ። ዝፀዋዓና ብሕሉፍ እሙን፣ ዝፅዋዓና ዘሎ ብህልው ግዜ እሙን፣ ዝደልየና ዘሎ ንመጻኢ እውን እሙን እግዚኣብሔር እዩ። ሃሌሉያ። ስለዚ ኣብዚ ኸረን እዚ እተቐመጥኩምዎ ይኣኽለኩም። ናይ ምስጋር ዘመን እዩ። ኣሜን፣ ኣሜን። ናይ ምጉዓዝ ዘመን፣ ናይ ምትሳእ ዘመን፣ ናይ ምስጋር ዘመን፣ ናይ ምውራስ ዘመን። ሃሌሉያ። ይኣኽለኒ ኢኻ ትብል። ይኣኽለኒ ኮፍ ምባል ኢኻ ትብል። በቃ ይኣኽለኒ ጥራሕ ኢኻ ትብል። ብዘይ ዕዮ ኣብዚ እንታይ ትገብሩ ኢልዎም ማቴዎስ 20 ሲ፣ ሰብዓይ እሳቶም ከዓ ብዘይ ዕዮ ምስ ረኣዮም ኣብዚ ብዘይ ዕዮ እንታይ ትገብሩ ኢልዎም። ተስኡ ኺዱ ናብ ግራት ኣታኽልቲ ኸይድኩም ዕየዩ ኢልዎም። እግዚኣብሔር ደው ክብል ኣይደልዮን እዩ ህይወትና። ዝቕጽል ህይወት ክህልወና እዩ ዝደሊ። መገዲ ጻድቃን ከም ብርሃን ወገግታ እያ፣ ፍጹም መዓልቲ ክሳዕ ዝኸውን እናወሰኸት ትበርህ ኢሉ ኣሎ። ሃሌሉያ። መገድና መገዲ ህይወት ስለ ዝኾነ ክቕጽል ጥራሕ እዩ ዘሎ። ቀጻሊ ኣብ ህይወት ሓደ ነገር ንሪኦ እንተ ደኣ ሃልዩ ምውሳኽ ዝበሃል እዩ። ህይወት ዘለዎ ይውስኽ፣ ህይወት ዘለዎ ለውጢ ኣለዎ። ህይወትና ደው እንድሕር ደኣ ኢሉ ደው ኢሉ ኣሎ ማለት እዩ። ጽቡቕ የለን። ዝውስኽ ነገር ክህልወና ኣለዎ። ማን ርኢና ኢና። እዛ ኣጸቢቕካ ሕሰብ። እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽ ሲ ነዚ ነገር እዚ ብምሉእ ርእስኻ ወፊ ኢልዎ። ዘይንውፍየሉ ርእስና፣ ዘይንውፍየሉ ሓይልና ለውጢ ከምጽእ ዝኽእል ህይወት የብልናን ማለት እዩ። ነዚ እዩ ሕጂ ንበረኸትካ ማዕዶ፣ ንበረኸትካ መንጽር፣ ንበረኸትካ ኣብ ስግር፣ ንበረኸትካ ኣብ መንጎ መንጎ ይኣክል፣ ይኣክል። ተንስኡ፣ ተጓዓዙ፣ ተሳገሩ፣ ውረሱ። ኣሜን፣ ኣሜን። ተስኡ፣ ተስኡ። እዚ መልእኽቲ ሕጂ ሎም መዓልቲ ዘሎ መልእኽቲ እዚ እዩ። ንዓኹም እዩ። ሎም ንጉሄ ጽሒፈ። ተስኡ፣ ተጓዓዙ፣ ተሳገሩ፣ ውረሱ። ከይተሳገርካ የለን። ኣብ ማዕዶ ኾንካ የለን። ብቐዳማይ ጠቒሰ እየ። ኤልያስ ናብ ቤትኤል ምስ ተላእኸ፣ ኣብ ቤትኤል ምስ መጸ ምስ ኤልሳዕ፣ ኣብ ቤትኤል ዝነበሩ ደቂ ነቢያት፣ "ጎይታኻ ሎም ላዕ መዓልቲ ካባኻ ከም ዝውሰድ ፈሊጥካ ደለኻ?" ኢሎሞ። ኤልያስ ከም ዝኸይድ ኤልሳዕ ጥራሕ ኣይኮነን ዝፈልጥ ነይሩ። ደቂ ነቢያት ኩሎም ይፈልጡ ነይሮም። ተላኢኹ ናብ ቤትኤል ምስ መጸ፣ "ፈሊጥካ ደለኻ?" ኢሎሞ። "ፈሊጠን ፈረቓን ነዚ እንዴ ሮታ ሒዘ ዘለኹ።" ኣታ ኣሜን በል በጅኻ ለመዓልቲ። ነዚ እንደ እግሪ ሒዘ ዘለኹ ክኸይድ ስለ ዝኾነ መንፈስ ክምቀል እንደ ደኣ ሒዘዮ ዘለኹ ብሎም ኣሎ። ዝኸደ ግን የለን፣ ዝሰዓበ ግን የለን ካብ ቤትኤል። ኣብ ያሪኮ ምስ መጸ ኸዓ ሰሚዕኻ ዘለኻ ጎይታኻ ካብ ልዕሌኻ ከም ዝውሰድ ፈሊጠዎ ኣለኹ። ነዚ እንደ ደኣ ዝኸይድ ዘለኹ። ኣሜን ኣሜን። ናብ ዮርዳኖስ ከዓ መጺኡ ኣብኡ ዝነበሩ ከዓ ኣብ መንጽር ዝጥምቱ ኣብ ማዕዶ ዝርእዩ ከምቶም ዝሓለፉ ክልተ ፈሊጥካ ደለኻ ጎይታኻ ካብ ልዕሌኻ ከም ዝውሰድ ኢሎሞ። እወ ፈሊጠ ኣለኹ፣ እስዕብ ኣለኹ። ኣሜን። እወ እስዕብ ኣለኹ። ድሓን እንታይ ይብል እቲ ጽሑፍ? ክልቲኦም ዮርዳኖስ ተሳገሩ ይብል። ካልእ ተሳገረ የለን። ካልእ ኣብ መንጽር እዩ ተሪፉ። ካልእ ኣብ ማዕዶ እዩ ሰጊሩ ተሪፉ። ከይተሳገርካ ናብ ዝበለጸ ነገር ምምጻእ የለን። ሎሚ ንሳገር። ምስጋር ይኹን፣ ምትንሳእ ይኹን፣ ምጉዓዝ ይኹን፣ ምስጋር ይኹን፣ ምውራስ ይኹን። ኣሜን። ከይተሳገርካ ኣይከውንን እዩ። ምስ ተሳገሩ ሽዑ ምስ ተሳገሩ እያ ትብል። ምስ ተሳገሩ ኤልያስ ኣፉ ከፊቱ በል ከይተወሰድኩ ካባኻ እቲ ካባይ ትደልዮ ለምን ኢልዎ። ምስ ተሳገሩ እስኪ በሉ። ስለዚ ንመን እዩ ዝምልከት እቲ ዕፅፊ መንፈስ? እቲ ምልማን ምሕታት ንመን እዩ ዝምልከት? ነቲ ዝተሳገረ። ተሳገረ። እታ ፅሕፈት ከዓ ከም ዘላታ ምስ ተሳገሩ ኤልያስ ከዓ ንኤልሳዕ ካባኻ ከይተወሰድኩ እቲ ክትልምኖ ዘለካ ለምን ኢልዎ። ዋይ ኤልሳዕ ከዓ ኣታ በቲ ናቱ መንፈስን ጸጋን ኣምላኽ ይባርኸና። ኣላማምና ዘይተረፈሲ ኣታ ኣሜን። ዕፅፊ መንፈስ ኣባኻ ዘዕየካ ዘሎ መንፈሲ ኣባይ ከዓ ክመጽእ ከሎ ዕፅፊ ኮይኑ ይምጻእ። ኣላማምና ማለት ከምዚ እዩ። ብእውነት ዕፅፊ መንፈስ ኣባኻ ዘሎ ኣባይ ከምኡ ኮይኑ ይምጻእ ኢልዎ። ጳውሎስ እዩ ዝዝከረኒ ብዚ ከምዚ ክባርኽ ከሎ እንታይ እዩ ዝብል? ኣምላኸይ ከዓ ከም መጠን ሃብቲ ክብሩ ብክርስቶስ ኢየሱስ ድሌትኩም ዘበለ ክመልኣልኩም እዩ። ከም መጠን ሃብቲ ክብሩ ክመጽእ ከሎ እግዚኣብሔር፣ ክበጽሕ ከሎ እግዚኣብሔር ኣዝዩ ዕልቕልቕ ዘብለካ። ሩባ ኣምላኽ ማይ መሊኡ ኣሎ እንዲ ድብል። ነቲ መሬት ምስ ኣዳለኻዮ ንነግሕታታት ምድምዶ ምስ በለ ንምድሪ ትበጽሓን ዕልቕልቕ ተብላ። ኣታ ኣሜን ብል በጃኻ ኢለካ። ዕልቕልቕ ከብለኒ እዚ ዓመት ዝብል። በል፣ በል፣ በል ኣጆኻ። ዕልቕልቕ ክብል። ኣሜን፣ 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 ኣሜን። ናይ ዕልቕልቕ ዘመን እብለካ ኣለኹ። ዕልቕልቕ ተብላ ኢልዎ ዘሎ። ንምድሪ ትበጽሓን ዕልቕልቕ ተብላ። እግዚኣብሔር ክመጽእ ከሎ ተናኽፎ ጥራሕ ኣይኮነን፣ ዕልቕልቕ እዩ ዘብለካ። ነዚ ዕፅፊ መንፈስካ ኣባይ ይኹን ዝብሎ ዘሎ። ቆጢቡ ይለመነን። ከምቲ ብጽሑፍ ተጻሒፉ ዘሎ ካብቲ ንሕና እንልምኖን እንሓስቦን እምብዛ ኣዕዚዙ ክገብር ዝከኣሎ ክብሪ ምጽእሉ ብእልልታ ብጣቕዒት ነቲ ዝከኣሎ እግዚኣብሔር ክብሪ ምጽእሉ። ሃሌሉያ። ካብቲ ንልምኖ ካብቲ እንሓስቦ ንላዕሊ ኣብዚሑ ክገብር ዝከኣሎ እዩ ዝብል ዘሎ። እቲ ኣባኻ ዘሎ መንፈስ ኣባይ ዕፅፊ ኢልዎ። ዕፅፊ ኮይኑ ኣባይ ይምጻእ። ቀዳማይ ከም ዝተዛረብናዮ ንኤልያስ ኣብቲ መወዳእታ ግዜ ኣይፈልጥን ዘሸግር ነገር ለሚንካ ኢልዎ ኣሎ። ኤልሳዕ ከዓ ደሓን ክትከይድ ከለኻ ክርእየካ እየ። ኣታ ኣሜን እምበር። ንኤልሳዕ ከዓ ኩሉ ነገር ቀሊል እዩ። ኣብቲ መወዳእታ ክትሪኦ ከለኹም ጉድጓድ ኳዓቱ ቀሊል፣ ጎይቡታት ኣክቡ ኣምላኽ ዘይቲ ክገብሮ ቀሊል፣ ንመሬት ውግኣያ ብዙሕ ሰዓት ክትስዕሮ ኢኻ ንጸላኢኻ ቀሊል፣ ቀሊል ጥራሕ እዩ ድብል። እቲ ከዓ ዘሸግር ነገር ለሚንካ። ሓንቲ ውዕል ነይራ፣ ሓንቲ ውዕል ክኸይድ ከለኹ እንድሕር ርኢኻኒ ይኾነልካ። እናኸዱ ከለዉ ሰረገላ ሓዊ ፈረስ መጺኡ ኣልዒልዎ። ኣቦየ፣ ኣቦየ፣ ምልክት ይኹንካ፣ ሰረገላ ሓዊ ኣፍራስ እዮም ዝወስዱኻ ደለዉ ኢልዎ። ተራእይና ኢሉ እዛ ካባ ደርቢሉ። ኣታ ኣሜን፣ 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 ኣሜን። ዝተሳገረ እዩ ዝወርስ። ዝተሳገረ እዩ ዝትክእ። ዝተሳገረ እዩ ሓላፍነት ዝቕበል። ዝተሳገረ በይኑ ተሳጊሩ። ብቐዳማይ እውን ተዛሪበ እያ ክደግማ እየ። ስለ ትትንከፍ ኣብ ውሽጠይ ኣነ ንባዕለይ ስለ ትትንክፈኒ። ነገራት ስለ ትፈልጥን ስለ ዝተረዳእካን ወሪስካዮ ማለት ኣይኮነን። ነቲ ዝተረዳእካ ምእታው እዩ። ኣብ ቤትኤል ምኻድ ናይ ኤልያስ ኩሎም እዮም ዝፈልጡ፣ ኣብ ያሪኮ ምኻዱ ኩሎም እዮም ዝፈልጡ፣ ኣብ ዮርዳኖስ እውን ኩሎም እዮም ዝፈልጡ። ግና ኣይቀጸሉን። ናብቲ ዝፈለጥዎን ናብቲ ዝተረድእዎን ኣይኣተው። ነገራት ንፈልጥ ከይመስለኩም፣ ክሳዕ ዘይወረስናዮን ናትና ክሳዕ ዘይገበርናዮን ናትና ኣይኮነን። ምርዳእ ካሊእ እዩ፣ ኣብ ዝተረዳእካ ምእታው ከዓ ካሊእ እዩ። ፈሊጥካ ዶ ኣለኻ? ፈሊጥካ ዶ ኣለኻ በሃል? ፈሊጥካ ኣለኻ ኢልካ ተሕልፎ ንኤልያስ እንዳኸደ ብዛዕባ ሓይሊ ገይሩ እግዚኣብሔር ጥቀመሉ ነበረ ሰብኣይ። ካብ ልዕሊ ሙሴ ዝተወስደ መንፈስ እኮ እቲ ናይ እግዚኣብሔር ዝሰርሓሉ ዝነበረ ን70 ሰብ እኮ እዩ ተመቒሉ። ኣኺሉ ዝተርፍ እኮ እዩ። ንዝሰዓበ ዝኸውን እኮ እዩ ናይ እግዚኣብሔር መንፈስ። ግና ኣብ መንጎ ምርዳእን ምፍላጥን ኣብ ዝፈለጥካዮ ተረዳእካዮ ምእታውን ክልቲኡ በበይኑ። ኣብ ተረዳእካን ኣብ ዝፈለጥካዮን ምእታው ይኹነልካ በሎ ነቲ ጥቓኹም ዘሎ። ኣሜን። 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 እታ ካልኣይቲ ክንሪኣ ከለና ነዚ ኸነን እዚ ምዛር ይኣኽለኩም ኢልዎ። ምዛር ክሕዝነካ ማለት እዩ። ምዛር ዝበሃል፣ ምዛር ማለት እኮ ኣብቲ ትማሊ ከዓ ምምላስ ማለት እዩ። ሓቀይ? እዚ ድሕር ዘውር ኣለኹ ኣነ ኣብዚ ዙርያ መድረኽ ዘውር እንድሕር ኣለኹ ሲ ኣብቲ ናይ ትማሊ ይምለስ፣ ኣብቲ ናይ ዓሚ መጽእ፣ ኣብቲ ዝፈልጦ ፈልጦ ደግሞ ነቲ ዝተረዳእኒ ኣብኡ ነብሮ ለውጢ ዘይብሉ ምዛር። ምዛር እኳ እዩ ዝብለካ ዘሎ። ምዛር እኮ ካልእ እኮ ኣይኮነን። እቲ ትማል ዝሓለፍካዮ ትደግሞ፣ ድግማ ደጋግም፣ ትስቕ ኢልካ ትደጋግም። ኣምላኽ ካብዚ ድግግም ዝኾነ ነገር ምውፃእ ይኹን። ኣሜን ኣሜን እብል ኣለኹ። ሎም መዓልቲ ካብ ዝደጋገም ነገር ምውፃእ ይኹን። ምውፃእ፣ ምውፃእ፣ ምውፃእ። ካብ ናይ ዓሚ ምንባር፣ ካብ ትማሊ ምንባር፣ ናይ ዓሚ እዚስ ምውፃእ ይኹን። ምውፃእ፣ ምውፃእ። ምኽንያቱ ምዛር እኳ ኢሉ እኮ፣ ምዛር ሲ ራእይዋ እሞ ድገብሮ ዘለኹ ራእዮ በዛ ሓሊፈ ነይረ ሲ መሊሰ ከዓ በቲ እዋ ይኣክል። እዚስ ይኣክል እምበር ኮለል ኮለል ይኣክል። ለውጢ ዘይብሉ ነገር ይኣክል፣ ይኣክል። ሓቂ ይኣክል። እስኪ ኣብ ሆሴዕ ከነንብብ ኢና ሓንቲ ቃል 10:11። ምዚ ኩሉ ግዜ ዝሓስባ ሳላ ሆሴዕ 10:11 ከምዚ ይብል፣ ኤፍሬም መኸዳ ዝለመደት እሞ መኸዳ እትፈቱ ኣርሒ እዩ። ኣይገርመኩምን? መኸዳ ዝለመደት እሞ መኸዳ እትፈቱ። ትፈልጥዎ ዲኹም ነቲ ዝለመድኩሞ ከም ትፈትዎ? ምግልጋል ኢኻ ትስእን። ኤፍሬም ማለት ንእስራኤል ተኪኡ እግዚኣብሔር ኣብ ሆሴዕ ብምሉእ ኤፍሬም ኢልዎ ዘሎ ንእስራኤል ተኪኡ ወይ ንይሁዳ ተኪኡ ተጻሕፈ እዩ ኤፍሬም። እስራኤልኩም ኢልኩም ከተንብቦ ትኽእሉ ኢኹም። ሽምና ኣቲና ተእቲናዮ እውን ጽቡቕ እዩ። ኤፍሬም መኸዳ ዝለመደት እሞ መኸዳ እትፈቱ ኣርሒ እዩ። መኸዳ ዘይፈልጥ የለን ኣብዚ። ኮለል እዩ። ኮለል በቃ። ካልእ ነገር ገይሩ ዘይፈልጥ ኮይኑዎ እግዚኣብሔር ሲ ካልእ ነገር ኣብ ቅድሚ እግዚኣብሔር ዘይገብር ኮይኑ ኤፍሬም እንታይ ደኣ ክገብር? ኮለል። መኸዳ እንታይ ማለት እዩ? ኣብ ውዑር ዓውዲ ከተኸይድ ከለኻ እኳ እዩ። እዛ ዝበልናዮ እኳ እያ። ነዚ ኸረን ምዛር ይኣኽለኩም። ሓድሽ ነገር ግበሩ። ስለዚ ኤፍሬም መኸዳ ዝለመደት እሞ መኸዳ እትፈቱ ኣርሒ እዩ። ኣምላኽ ከጋላግሎ ከሎ ግን እዚኣ ስምዖ፣ እዛ ሕጂ ዘንብባ። ንኤፍሬም ኣነ ክጸምዶ፣ ኣታ ኣሜን፣ ክጸምዶ እየ። ይሁዳ ክሓርስ፣ ያዕቆብ እውን ክጉልጉል እዩ። ኣሜን። ኣምላኽ ሲ ፍሉይ ነገር ክንገብር ይርዳኣና እዚ ዓመት እዚ። ካብ ኮለል ኣውፂኡ ሲ ካልእ ነገር። ማሕረስ ደስ ዝብለኩም፣ ማሕረስ ክሓርስ እዩ ምሽ ኢሉ። ማሕረስ ሓደ ዓይነት ኣይኮንካን ትገብር። ናብዚ ዘይተሓርሰ ክትሓርስ ትኸይድ። ኣታ ኣሜን እንደበል በጃ። ክትምለስ ከለኻ ኸ ዘይተሓርሰ ኢኻ ትሓርስ መሊስካ። ኣሜን። ናብ ሓድሽ ሓድሽ የምፅኹም እግዚኣብሔር እዚ ዓመት እዚ። ኣሜን። መኸዳ ዝለመደት መኸዳ እትፈቱ እንዲ ነይሩ ሓድሽ ነገር ክገብር ክጸምዶ እየ። ንኤፍሬም ክጸምዶ እየ። ብኡ ኸ እንታይ ክገብር እየ? ማሕረስ። ማሕረስ ደስ እያ ትብለካ። ዘይተሓርሰ ትሓርስ ትኸይድ፣ ክትምለስ ከለኻ ዘይተሓርሰ ትሓርስ። ኣታ ኣሜን እንደበል በጃኻ ኣለካ። መሊስካ ናብዚ ክትከይድ ከለኻ ዘይተሓርሰ ሓድሽ ሓድሽ ነገር እግዚኣብሔር ክትገብሩ እዚ ዓመት እዚ የብቅዕኹም። ኣብ ሓድሽ ተመክሮ፣ ኣብ ሓድሽ ናይ ክርስትና ህይወት፣ ኣብ ሓድሽ ልምምድ፣ ኣብ ሓድሽ ብራኸ፣ ኣብ ሓድሽ ዝርጋሐ እዚ ዓመት እዚ ይኹነልኩም። ሃሌሉያ። ክንደይ ደስ ይብል። መኸዳ ምስ ለመድካ መኸዳ ኢኻ ትፈቱ። እግዚኣብሔር ግን ክገላግለካ ምስ ደለየ ክጸምደካ እየ፣ ክሕርሰካ እየ። ሓድሽ ነገር፣ ቅድሚ ሕጂ ዘይተለማመድካዮ ነገር፣ ናብ ሓድሽ ነገር ምውፃእ ይኹን። ደስ ይብል። ልማድ እዩ ቀቲሉና ዘሎ። ሓደ ዓይነት ልማድ ምስ ሓዘካ፣ ልማድ ናትካ ምስ ኮነ ተወዲኡ እዩ። ብጣዕሚ ከቢድ። ከምቲ ገሊኣቶም ዝገብርዎ ኣኼባና ኣይንሕደግ ኢሉ ሓቀ። ከምቲ ገሊኣቶም ልማድ እያ ትብል ኣብኡ ሓቀ። ልማድ ዝገብርዎ ኣኼባና ኣይንሕደግ ልማድ እዩ። ኣኼባ ምሕዳግሲ ልማድ እዩ ይብለካ ዘሎ መጽሓፍ ቅዱስ። ሓንቲ ሰንበት እንደብኩር ኣብ ዝመጽእ ዘሎ ክልተ ክትገብረና ኣይክትሽገርን ኢኻ። ክልተ እንደብኩር ሰለስተ ክትገብረና ኣይክትሽገርን ኢኻ። ኣብ ልማድ ኢኻ ትመጽእ። እታ መዓልቲ ትቐርብ ኣላ በሎ ነቲ ብጥቓኻ ዘሎ በጃኻ ኢለካ። እታ መዓልቲ ትቐርብ ኣላ። ንሓድሕድና ንመዓዓድ እምበር፣ ከምቲ ገሊኣቶም ዝገብርዎ፣ ኣኼባና ኣይንሕደግ። ኣኼባ ምሕዳግ ልማድ እዩ። ኣኼባ ምምጻእ ከዓ ልማድ እዩ። ብኣኼባ ምምጻእ ልማድ ይባርኽኩም። ምጽላይ ልማድ እዩ። ዘይምጽላይ ልማድ እዩ። እግዚኣብሔር ብምጽላይ ልማድ ይባርኽኩም። ኣብ ሕብረት ምምጻእ ከምኡ ልማድ እዩ። ቃሉ ምንባብ ልማድ እዩ። ዘይምንባብ ከዓ ልማድ እዩ። እግዚኣብሔር ብምንባብ ቃሉ ልማድ ይባርኽኩም። ኣሜን። ንነብስኻ ኣምልኾ ኣልምዳ ተጻሒፉ። ድሕር ለሚዳ ከም ናይ ዮና፣ ከም ናይ ዳንኤል ክልክል ምስ መጸ፣ ኣይትጸልም ምስ መጸ፣ ንስኻ ግን እንታይ ክትቅጽል ኢኻ? ከምቲ ልማዱ እያ ትብል። ከምቲ ልማዱ። ጽቡቕ ልማድ ዝዕንቀፍ ኣይኮነን፣ ልማድ እዩ። ሕማቕ ግና ከምዚ ንሪኦ ዘለና መኸዳ ዝለመደት እሞ መኸዳ ትፈቱ ማለት ሓደ ነገር ክንገብር ሙሉእ ዕድሜና እንድሕር ነብር ኣለና ጌጋ ክኸውን እዩ። ኣምላኽ ናብ ሓድሽ ነገር የውፅኣና። ንኤፍሬምስ እንታይ ኢሉ? ክጸምዶ። ምጽማድ ደስ እዩ ድብለካ። ኣብ ማቴዎስ 11 ኣለሃና፣ 28 ክሳብ 30። ኣቱም ኩልኹም ትጽዕሩ ዶ ኢሉ? ጾር ዝኸበደኩም ናባይ ንዑ፣ ኣነ ከዕርፈኩም። ኣነ ለዋሄ፣ ልበይ ትሑት፣ ኣርዑተይ ፈኲስ፣ ጾረይ ቀሊል፣ ኣርዑተይ ጽሩ፣ ካባይ ተምሃሩ ምስ በለ ንነብስኹም ዕረፍቲ ክትረኽቡ ኢኹም ኢሉ። እዚ ጽሑፍ እዚ እንታይ ምዃኑ ዶ ትፈልጡ? ኣርዑተይ ጽሩ እንታይ ማለት እዩ? ምሳይ ኮንኩም ተቖረኑ እዩ ድብል ዘሎ ጎይታ። ኣሜን እምበር። ኣሜን። ኣርዑት ኣብ ክንደይ ድዩ ድኣቱ? ኣብ ክልተ ብዕር እኮ እዩ ድኣቱ። እቲ ሓደ ንሕና ንኣትዎ፣ እቲ ሓደ ከዓ ንሱ ዝኾኖ። ምስኡ ተተጸሚድካ ፍሉይ ነገር እንዳገበርካ ኢኻ ትነብር። ምስኡ ምጽማድ፣ ምስኡ ምጽማድ። እሳ እያ። ምስኡ ኢኻ ትጽመድ። ኣብቲ ዓዲ ሕጂ እንታይ እዮም ዝገብሩ ኢሎሞም? እቲ ሓደ ዝለመደ ብዕራይ ማሕረስ ዝፈልጥ እዮም ዝገብርዎ። እቲ ሓደ ግና ሓይሊ ዘለዎ ዋላ ዝራብዕ ክገብርዎ ክእሉ እዮም። ሕጂ እቲ ዝራብዕ በዓል ሓይሊ እንድዩ፣ ስቕ ኢሉ ናብቲ ኢድ ኸይድ። እቲ ተስታይ ከዓ ንዓዳ ኣመሰራይ ነጋጊ። እቲ ዝፈልጥ እንታይ ይብል? ንዓዳ ስቕ ኢልካ ናብ ዝድለኻዮ ኣይኮነን ዝኽየድ እንዳበለ ነዛ ክሳዱ ተሸጊሩ እዩ ድውዕል እዮም ድብሎ። ሕራይ ተሸጊሩ እዩ ድውዕል። ምኽንያቱ ንዕኡ ክሕግዝ ክብል። ከምኡ ኣይኮነን ዝሕረስ፣ ትኺልካ እዩ ዝኽየድ፣ መስመር ኣይተጋጊ እንዳበለ ወስደካ። ምስ ጎይታ እንድሕር ተጸሚድና እቲ ቁኑዕ ዝኾነ ክንረኽቦ ምእንቲ፣ እቲ ቁኑዕ ዝኾነ ኣኻይዳ ምእንቲ ክንመሃር፣ ካብኡ ምእንቲ ክንመሃር፣ ካባይ ተምሃሩ እያ። እታ ካባይ ተምሃሩ ኣብኡ ደላ ካልእ ኣይኮነትን። ከምቲ ስቕ ኢሉ ዝራብዕ ዝኸይድ ከምኡ ኢኻ ክትከይድ ንስኻ። ጎይታኻ ግን ምሳኻ እንድሕር ኣሎ ንዓዳ በዚ እዩ ይብለካ። ካብኡ ኢኻ ትምሃር። ስለዚ እቲ ሓይሊ ዘለዎ ካብ መን ይመሃር? ካብቲ ተስታይ ዝመሃር። ስቕ ኢልካ ደኣ መዓስ ይኽየድ? ስቕ ኢልካ ኣይክየድን እዩ። ስቕ ኢልካ መስመር ከነጋጊ፣ ፋሕፋሕ ከነብላ እዛ እግራት ትኽ ኢልካ እዩ ድኸይድ። ንዓናይ ደኣ ብሎ። መን እዩ ከምኡ ዝብሎ? እቲ ዝፈልጥ እዩ። ከምዚኣ ኢሉ ይወስዶ። እዛ መዓልቲ እዚኣ እቲ ዝለመደ፣ እዚኣ መዓልቲ እዚኣ ሲ ቀቲልዎ እዩ ዝውዕል። ግና እንታይ ይገብር ኣሎ ንሱ? ምሕራስ ይመሃር። ኣርዑተይ ጽሩ፣ ካባይ ተምሃሩ። ተምሃሩ ካልእ ኣይኮነትን። እታ ሓንቲ ንስኹም እተዋ፣ እታ ሓንቲ ኣነ ኣለኹዋ። ከርእየኩም እየ ከመይ ከም ዝሕረስ፣ ከመይ ከም ዝንብ። ትፈልጡ ዲኹም? ወዲ ኣምላኽ ናይ ህይወትና ቅዲ ክንሪኦ ዝተጸዋዕናዮ፣ ክንጥምቶ ዝተጸዋዕናዮ፣ ክንመስሎ ዝተጸዋዕናዮ፣ ክንስዕቦ ዝተጸዋዕናዮ ወዲ፣ ሃሌሉያ፣ ወዲ ኣምላኽ። ሮሜ 8ይ ምዕራፍ ክንርኢ ከለና ንሱ ንብዙሓት ኣሕዋት በኽሮም ምእንቲ ክኸውንሲ ነቲ በኹር ወዱ ምእንቲ ክመስሉ ቀደም እንታይ ገበሮም እያ ትብል? ቀደም መደቦም። ንወዱ ክንመስል ኢና ተጸዊዕና። ስም ኣምላኽ ተባረኸ ይኹን። ንወዱ ክመስሉ ቀደም መደቦም። ነቶም ዝመደቦም ጸውዖም፣ ነቶም ዝጸውዖም ኣጽደቖም፣ ነቶም ዘጽደቖም ከዓ ኣኽበሮም። ክብሪ እዩ መዛዘሚ እየ እስኪ በሉ፣ በሉ፣ በሉ እስኪ። ኣሜን። ክብሪ፣ ክብሪ። እቲ ጻውዒት ብምንታይ ይዛዘም ኣሎ? ብክብሪ፣ ብክብሪ፣ ብክብሪ ይዛዘም ኣሎ። ንምስሊ ወዱ ክመስሉ። ነዚ ሕጂ ኣርዑተይ ጽሩ ካባይ ተምሃሩ ዝብል ዘሎ። ካብ ማንም ኣይንመሃርና ንሕና፣ ካብ ወዲ ኣምላኽ ኢና ንመሃር። ካባይ ተምሃሩ ኢልና። ጎይታና የሱስ ዝገርም እዩ። ሉቃስ 24 እዚኣ ክብለኩም እየ። ሉቃስ 24 ብዛዕባ የሱስ ናዝሬታዊ ዘይትፈልጥ ጋሻ ዲኻ? ንሱ ብግብርን ብቓልን ከኣሊ። በልዎ እስኪ፣ ብምንታይ፣ ብምንታይ? ብግብርን ብቓልን። ብምንታይ እያ ትቕድም? ብግብሪ። ኣብ ሻብዓይ ግብረ ሃዋርያት ግን ክትረኽብዋ ኢኹም። ሙሴ ኸዓ ጥበብ ግብፂ ተማሃረ፣ ብቓልን ብግብርን በርትዓ ትብል። ኣንጻራ እያ። ሓረ ሰብ ብኸመይ ኸመይ ድብርትዕ? ቃል ይቕድም። ቃል እዩ ለበለ ድብል። ጎይታና የሱስ ግና ብግብርን ብቓል። ራብዓይ ምዕራፍ ረኣይዎ፣ ጸይሙ ዶ? ኣብ ማቴዎስ ራብዓይ ምዕራፍ ጸልዩ ዶ? ሽዑ እንታይ ኢሉ ትምህርቲ ጀሚሩ? ክትጸውም ከለኻ። ጸይሙ ክትጸውም ከለኻ። ጸልዩ ክትጽሊ ከለኻ። ስርሑ ክጅምር ኣጋንንቲ ስዒሩ ስለ ዝጀመሮ፣ ነቲ እኩይ ከይኣሰረ፣ ነቲ እኩይ ቤቱ ኣትዩ ክምዝምዝ ዝኽእል የለን ኢሉ ገይሩ እዩ ዝምህረካ። ምእንቲ እዚ እንታይ ተባሂሉ? ብግብርን ብቓልን ከኣሊ ሰብኣይ። ክንመስሎ ተጸዋዕናዮ፣ ንዕኡ እናረኣና ምእንቲ ክንልወጥሲ፣ ድገርመኩም ሓደ ብስራት ክነግረኩም ትፈልጥዋ ኢኹም፣ በኹሪ ሓውና እዩ። ኣታ በሎ እሞ እንድሕር ተረዲእካ፣ የሱስ እንታይ ከኣ እዩ? በኹሪ። በኹሪ ኣብቲ ቅድሚት ዘሎ፣ ኣብቲ ቅድሚት ዘሎ እናረኣኻዮ ትተኻኸል፣ እናረኣኻዮ ትጸባበቐሉ በኹሪ እዩ። ንሱ ንብዙሓት ኣሕዋት በኹሮም ምእንቲ ክኸውን በኹሪ። እንዳረኣኻዮ ትተኻኸል። ክትቀድሖ። ኣሜን። ክቀድሖ እየ ንየሱስ ክበሉ በሉ በሉ። ክንደይ ደስ ይብል። ክንቀድሖ ሲ ኣብቲ ቅድሚት ገይርዎ ኣቦ። በኹሪ። ስለዚ እታ ኣርዑተይ ጽሩ ፍሉይ ነገር ክንገብር እንድሕር ደኣ ኮይንና ምስ ጎይታ ኢና ክንጽመድ ዘለና። ይፈልጠሉ እዩ ንሱ። ከመይ ንነብር፣ ከመይ ንመላለስ። ሃሌሉያ። ስለዚ ጽምኣት ክህልወና ኣለዎ። ኣብ ፊልጵ 3:12፣ ፊልጵ 3:12፣ ከምዚ እግዚኣብሔር ጸውዕዎም ዝውረስ እናሃለወ ኣብ ማዕዶ ደው ዝበሉ ዘይኮነስ፣ ልክዕ ጳውሎስ ከዓ ሓደ ነገር ርድኢት ረኺቡ እተጸውዓሉ ጽዋዓ፣ ክቡር ጽዋዓ ከም ዘሎ ስለ ዝተረድኦ፣ ኣብዛ 3:12 ከንብብ እየ፣ ስምዕዋ ኢኹም። ኣነ ነቲ ንዕኡ ክኸውን ብክርስቶስ የሱስ እተረኸብኩ። እዋይ ክጥዕም። ተረኺበ እባ በሉ። ተረኺበ። ተረኺበ እኮ እዩ ዝብል ዘሎ። ተረኺበ። ንምንታይ? ንሓደ ነገር ክኸውን ኣምላኽ ኣብ ዕድመ፣ መቸም ስምዑ። ርድኢትና እንድሕር ደኣ ደይተፈዊሱ፣ ናብራና ክንዲ ርድኢትና እዩ። ክደግማ እየ እዚኣ። ክንዲ ርድኢትና ክንዲ እዩ ናብራና። ኣምላኽ ንርድኢትና የጥዕዮ፣ ይፈውሶ። ኣብዚ እንድሕር ደኣ ተፈዊስና፣ ኣብ ርድኢትና እንድሕር ደኣ ብራኸ ረኺብና፣ ዝርጋሐ ረኺብና፣ ኩሉ እቲ ምምልላስና ከምኡ እዩ። ክንድታ ርድኢትና ኢና። ረኣዮ ጳውሎስ ዝብል ዘሎ ርድኢት እዩ ረኺቡ። ስቕ ኢለ ኣይኮንኩን ተረኺበ እዩ ድብል ዘሎ። ብዓላማ እየ ተረኺበ፣ ንዓላማ እየ ተረኺበ እዩ ዝብል ዘሎ። ዋላ ንግሆ ተሲእኹም ሲ ኣብቲ መስትያት እንዳረኣኹሞ ኣነ ብዓላማ ተፀዋዕኹ ሰብ እየ በሉ። ተዛረቡ፣ ተዛረብ፣ ተዛረቡ። ሎሚ ሲ እንዳተዛረብካ እዩ ዝኸይድ። መን ምዃንካ እንድሕር ዘይተዛሪብካ ኣይትነብርን ኢኻ። እዛረብ እዩ ዘሎ ጳውሎስ። ኣነ ነቲ እተረኸብኩሉ ዓላማ ምእንቲ ክረኽቦ ስቕ ኢለ ኣይተረኸብኩን። ኣምላኽ ብኣይ ክገብሮ ዝደለየ ነገር ኣለዎ። ኣታ ኣሜን። ኣለዎ። ብኣይ ክገብሮ ዝደለየ ኣሎ። ክረኽበኒ ከሎ ንቁም ነገር ይረኺብና። ኣሜን። ክንደይ ደስ ይብል። ንቁም ነገር እየ ተረኺበ እኳ እዩ ድብለካ ዘለኹ። ኣነ ነቲ ንዕኡ ክኸውን ብኡ ተረኸብኩ እኳ እዩ ድብል ዘሎ። ክንቅፅላ ኢና። እተረኸብኩ ምእንቲ ክረኽቦ፣ ኣይረኸብክዎን ኣለኹ እንዲሉ፣ ኣይበፃሕክዎን ኣለኹ እንዲሉ፣ ምእንቲ ክረኽቦ ንቕድሚት እደፍእ ኣለኹ። ኣሜን። ንቕድሚት ምድፋእ ይኹን። ሕጂ ጳውሎስ ተረዲእዎ ጥራሕ ኣይኮነን፣ ከምቶም ኣብ ስግር ዝነበሩ ምስ ተረድኦ ከዓ እንታይ ይወሲኹሉ? ንቕድሚት እንታይ ይገብር ኣለኹ? እደፍእ ኣለኹ። ተስኡ፣ ተጓዓዙ፣ ተሳገሩ፣ ውረሱ እንድያ። ልክዕ ምስ ተረድኦ ናብ ምንታይ ይመፅእ ኣሎ? ሕጂ ንቕድሚት እኸይድ ኣለኹ። ኣታ ኣሜን። ንቐፅሎ በሉ፣ ንቐፅሎ። ኣታ እቲ ቃል ኣምላኽ ባዕሉ ጥዑም እዩ። ስቕ ኢልና ጥራሕ ነንብቦ ንዑ። ንቕድሚት እደፍእ ኣለኹ እምበር ቅድሚ ሕጂ ከም ዝረኸብክዎ ኣይመስለንን። ዕጋበት ማለት ውድቀት እዩ። እንድሕሪ ዓጊብኩም ወዲእኹም ኢኹም፣ ኣይክትከዱን ኢኹም። ቅድሚ ሕጂ ከም ዝረኸብክዎ ኣይመስለንን። ኣታ በል ተዛረብ ብኣፍካ ውፃእ። ቅድሚ ሕጂ ከም ዝረኸብክዎ ኣይመስለንን። ሕጂ እዚኣ እንድሕር ኢልካ ኢኻ ትነፍር። ድሕሪ ረኺበ ኢልካ ደኣ እሞ ሕጂ ጳውሎስ ደሓን ንዛረብ። ጳውሎስ እንታይ ጎዲልዎ እዩ? ወዲ ኣምላኽ ተገሊጹሉ፣ ኣዛሪብዎ። 3 ዓመት ኣብ ምድረ በዳ ከምቲ ሃዋርያት ተመገብዋ ተመጊቡ፣ መጋብነት ሓድሽ ኪዳን እተሰወረ መጋብነት ካብ ዘመናት ተመጊብዎ 3 ዓመት። እሱ ጥራሕ ኣይኮነን፣ ክንደይ ሰማይ ከይዱ፣ መላእኽቲ ቋንቋ ሰሚዑ፣ ሰብ ክዛረቦ ዘይክእል ክትርጉሞ ዘይክእል በፂሑ መፂኡ። ገና ኣለኒ ንብለካ ኣሎ እምበር፣ ገና ኣለኒ ንብለካ ኣሎ። ወይ ጉድ! ሰብ እኮ ዓጊባ እኮ እያ ደው ኢላ ዘላ። ሓደ መዓልቲ መፅሓፍ ቅዱስ ኣንቢብካ ወዲእካ ሲ ኮፍ ትብል ኣብኡ ሮማዕ ትብል። ዓባ በጃኻ ዝነትዕ ህይወት እዩ። ተቓልሲ ኢልካ ኣንብቦ መመሊስካ ዝነትዓልካ እዩ። ዕጋበት እኮ እዩ ቀቲሉ ዘሎ ሰብ። ንቐፅለ። ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮንኩን። ኣሕዋቴ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣሎኒ። ኣሜን። ኣብ ድሕረይ ዘሎ እናረሳዕኩ። እንታይ እዩ ብድሕሪ እዩ ዝርሳዕ ዘሎ? እቲ ቅድሚ ሕጂ ተለማመዶ ልምምዳት። ካብ ትማሊ ጽባሕ ኣይሓይሽ። ኣታ ሰብ ደሎ ኣሜን እዩ ድበሃል። ካብቲ ትማሊ ተረዳኣኒ ሲ ጽባሕ ይሓይሽ እዩ ድብለካ ዘሎ ጳውሎስ። ካልእ ኣሎ ካብዚ ዝበለጸ ዝረኣኽዎ እዩ ድብል ዘሎ። ኣብ ድሕረይ ዘሎ እናረሳዕኩ ሕማቕ ነገር ኣይኮነን። እቲ ዝተረድኦ ጽቡቕ ዋላ እቲ ዝበጽሖ ጠርዚ ወይ ከዓ እቲ ልዕልና ናይቲ ርድኢት ናይ መንፈሳውነት ሲ እስካብኡ ንላዕሊ ክኸይድ ይኽእል እየ፣ ክዝርጋሕ ይኽእል እየ ድብል ዘሎ። ኣሜን፣ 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 ኣሜን። እናረሳዕኹ ነቲ ኣብ ቅድመይ ዘሎ፣ ከምዚ ኢለ ኸይድ ኣለኹ። እቲ ካይዳ ኸ ኸመይ? እናተመጣጠርኩ። በስመ ኣብ። ተረዲእዎ እዩ ጳውሎስ። ተረዲእዎ፣ ተረዲእዎ። ከምዚ ተራ ምኻድ እውን ኣይኮነን። ትእዛዝ እግዚኣብሔር ክፍጽም ይህው ክኸይድ ከሎ ከም ዕቡድ እዩ ዝኸይድ ነይሩ። ነቲ ሕጊ እግዚኣብሔር ክፍጽሞ። መን ደኣ እዩ እዚ ኣካይዳ ዕቡድ ዝኸይድ ዘሎ ተባሂሉ። ስራሕ እግዚኣብሔር ክሰርሑ ከለዉ ግን ዕቡዳት ክሳዕ ዝመስሉ ይፈጥኑ። እናተመጣጠርኩ፣ እናተመጣጠርኩ እያ ትብል ዘላ። ናብቲ ሕንጻጽ ዓላማ፣ ናብቲ ሕንጹጽ ዕላማ፣ ናብቲ ዓስቢ ዓወት ናይ ላዕሊ ጽዋዓ። ትሪእዎ ኣለኹም? ጽዋዓ ኣምላኽ ብክርስቶስ የሱስ እጎይ ኣለኹ። ክልተ ነገር ተዛሪቡ ኣሎ እዚኣ። ሓንሳብ ከይበልኩም ክሓልፋ ኣይደልን። ሕንጹጽ ዕላማ በሉ። ሕንጹጽ ዕላማ በይ ደሎ? ኣብ መወዳእታ እታ ጎያያ ይጎዩ ዝረግጻ መስመር ዝበትካ ገመድ ንሳ እያ። ንዓ እዩ ዝዛረብ ዘሎ። ብዛዕባ መወዳእታ እዩ ዝዛረብ ዘሎ። ሕንጹጽ ዕላማ ናብቲ ዓስቢ ዓወት፣ ዓስቢ ዓወት ጉያ እንዳጀመርካ ዶ ጽዋዕ ትወስድ ኢኻ? ዓስቢ ትረክብ። መዓስ ዓስቢ? መወዳእታ፣ መወዳእታ። ሙሴ ኸዓ ናብቲ ዓስቢ ጠመተ። እንታይ ማለት እዩ? መወዳእታ ጠመተ። ወዲ ጓል ፈርዖን ተባሂለ እንታይ መወዳእቱ ኢሉ ምስ ረኣዮ፣ ኣብዚታት ቁሩብ ምቾትን ሓጎስን ገለን ርኢሉ፣ ኣብቲ መወዳእታ ግና ብላሽ ኮይኑ ርእይዎ። ናይ ወዲ ጓል ፈርዖን፣ ናይ ክርስቶስ ከዓ ካብዚ ርእይዎ መወዳእታ። ዓስቢ ጠመተ ማለት መወዳእታ፣ መወዳእታ። ጉያ እንዳጎየኻሲ ኮባ ዝህበካ የለን፣ ዓወት ዝህበካ የለን። ወዳኣዮ። ናይ ክርስቶስ ከዓ ርእይዎ። ርኢ ምስ ኣበሎ ከዓኒ ኣብዚ መከራታት ነይርዎ፣ ኣብቲ መወዳእታ ከዓኒ ክብሪ ርእይዎ። ኣቤት፣ ኣቤት ሙሴ፣ ኣቤት ሙሴ። ንግዚኡ ወዲ ጓል ፈርዖን ካብ ዝበሃልሲ ምስ ህዝቢ ኣምላኽ መከራ መረጸ። ኣሜን። ስምዑ፣ ዓስቢ ምጥማት፣ እዚኣ ክነግረኩም እየ፣ ኣብ ሙሴ ከይወጻኹ። ዓስቢ ምጥማት ዋጋ ክትከፍሉ ድሕር ዘይትብሉ እዩ ዝገብረኩም። ከመይ በሉኒ? ንኣብነትሲ ሙሴስ ካበይ ዝወርድ ዘሎ? ካብ ንግስነት ናብ ጉስነት እዩ ዝወርድ ዘሎ። ኣቤት፣ ናይ ዳዊት እኳ ካብ ጉስነት ናብ ምንታይ እዩ? ናብ ንግስነት እዩ። ሙሴላ ከዓ ስለ ተረድኦ እቲ መወዳእታ፣ እዛ ንግስነት ወዲ ጓል ፈርዖን ትትረፈኒ፣ ናብታ ጉስነት፣ ናብቲ ህዝቢ ኣምላኽ ንታሕቲ ወሪዱ። ዓስቢ እንድሕር ጠሚትኩም፣ መወዳእታ እንድሕር ደኣ ጠሚትና፣ ክንነፍር ኢና። ኣካይዳና ከማን ከምኡ ይኸውን። ምምጥጣር ንሱ እዩ። ናብቲ ዓስቢ ስለ ዝርኢ ዘሎ ጳውሎስ፣ ናብቲ መወዳእታ ይጥምት ስለ ዘሎ፣ ናብቲ ሕንጻጽ ርኢ ስለ ዘሎ፣ እናተመጣጠርኩ፣ ቅድሚ ሕጂ ከም ዝረኸብክዎ ኣይመስለንን። ነቲ ዝተረኸብኩሉ ምእንቲ ክረኽቦ። በልዋ እስኪ ሓንሳብ። ኣነ ስቕ ኢለ ኣይመጻኹም በሉ፣ በሉ፣ ኣጆኹም ተዛረቡ። እዚ ቃል እዚ ክትብልዎ ዘለኩም ድሕሪ ሕጂ። እዚ በዚ ኢና ንፍወስ ከኣ። ኣነ ስቕ ኢለ ኣይተረኸብኩን። ንዓላማ እየ ተረኺበ። ኣምላኽ ኣብዚ ምድሪ እዚ ብኣይ ዝዓዮ ዕዮ ኣሎ። ኣሜን። ተዛረቡ፣ ከምኡ እንዳበልኩም ኩሉ ግዜ ተዛረቡ። እዚ ቃል ኣምላኽ እዩ። ናይ ጳውሎስ ጥራሕ ኣይኮነን፣ ንዓና ከኣ ከምኡ እዩ። እተረኸብኩሉ ዓላማስ ኣሎ። ስቕ ኢሉ ኣምላኽ ኣይጸውዕን እዩ። ዘይጠቀመልካ ኣይጸውዓካን እዩ። ንዓላማ እየ ተረኺበ። ድሕሪኡ ኢኻ እቲ ናብራ ናይ ተጸውዐ ናብራ ትነብር። እንድሕር ኣይተጸዋዕኹን ትብል ኮንካ ኸዓ ናይ ዘይተጸውዐ ታራ ናብራ ትነብር። ታራ ናብራ ምእንቲ ከይንነብር ግና ታራ ዝኾነ ጽውዓ የብልናን። ሃሌሉያ። ናይ ንጉስ ጽውዓ ከማን እዩ ዘለካ። ኣሜን። ፍትሕዎ፣ ይኺድ፣ ሕደግዎ ዝተባህለ። ሃሌሉያ። ፈቲሕኩም ኣምጽኡለይ ዝበለ ጎይታዊ ወይ ከዓ ንጉሳዊ ትእዛዝ ተፈቲሕና ዝመጻና ከማን። ኣሜን። ንቁም ነገር፣ ንቁም ነገር ደሊ። ፈቲሕኩም ኣምጽኡለይ እኳ ኢሉ። ስቕ ኢልካ ዶ ተፈቲሕካ ትመጽእ ኢኻ? ንዓላማ ኢኻ ተፈቲሕካ ትመጽእ። ኣሜን። ፈቲሕኩም ኣምጽኡለይ። እሞ እቲ ዝኣሰረኸ ንምንታይ ተበለና? ጎይታ ደልዮ ኣሎ። ኣታ በልዋ እዛ ቃል እዚኣ። ጎይታ ደልዮ ኣሎ። ስለዚ ከመይ ኢልና ኢና ተጸዊዕና መጺና? ጎይታ ይደልዮ ኣሎ። ዋይ ደስ ክብል፣ እዋይ ደስ ክብል። ኣንታ ሓወይ ይብለካ ኣለኹ፣ ሓፍተይ ይብለክ ኣለኹ። እንድሕር ደኣ እዚ ዘይተረዲእና፣ ኣብዚ እንድሕር ደኣ ዘይጥዒና ኣብ ርድኢት፣ ናብራና ፋሕፋሕ እዩ። ኣነ በሉ ሕጂ። ንጉሳዊ ጽውዓ ፍትሕዎ ተባሃልኩ። ንቁም ነገር ተጸዊዐ። እግዚኣብሔር ብኣይ ዝገብሮ ጉዳይ ስለ ዘለዎ ተጸዊዐ ኣለኹ። ስለዚ ነቲ ዝተረኸብኩሉ ዓላማ ክረኽቦ ንቕድሚት እመጣጠር ኣለኹ። ኣሜን። ቅድሚ ሕጂ ከም ዝረኸብክዎ ኣይመስለንን። ምዕጋብ ዝበሃል የለን። ኣሜን፣ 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 ኣሜን። ቅድሚ ሕጂ ከም ዝረኸብናዮ ኣይመስለና። ምኽንያቱ ኣነ ደስ ዝብለኒ ኣብ ኤፌሶን 4ይ ምዕራፍ ዘሎ ሲ፣ እቲ መዐቀኒ ሲ ወዲ ኣምላኽ ኮይኑ ናብ ሕብረት እምነት፣ ናብ እኹል ሰብኣይ፣ ሳልሰይቲ እንታይ እያ? ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ። እኹል ሰብኣይ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ እያ ትብል። እሞ ሕጂ ሲ ኣነ ንስኻን ሲ ምልኣት ልክዕ ብጽሕና ክንበጽሖ ናይ ክርስቶስ ኢልካ ትሓስብ? ስለ ዘይብጽሓ ግን፣ ኣታ ኣሜን በል በጃኻ። እንድሕር ደኣ ምስ ሰብ ተወዳዲርና፣ ኣርኪብና ክንቅድሞ ንኽእል ኢና። ስለዚ መዐቀኒ መን ኮይኑ ኣሎ? ክርስቶስ ኮይኑ። ሕጂ እንታይ ክትገብር ኢኻ ትነብር? በለኒ ባዕልኻ፣ ባዕልኹም በልዋ። እናተመጣጠርካ ባዕልኹም ኢልኩም ኣለኹም። በቃ ስለ ዘይትበጽሖ፣ እንዳኸድካ፣ እንዳኸድካ፣ በጻሕኩ እንዳበልካ፣ ከይበጻሕካ ጎይታኻ ወስደካ። እንኳዕ መዐቀኒ ወዲ ኣምላኽ ኮነ። በቃ እሱ እኳ እዩ፣ እሱ እኳ እዩ፣ ወዲ ኣምላኽ እዩ መዐቀኒ። ካልእ ክንርኢ ተጸዋዕና፣ ካልእ ክንስዕብ ኣይተጸዋዕና። ንሓድሕድና እንድሕር ተወዳዲርና እንታይ ክንከውን ኢና? በጺሕና ክንቀዳደም ንኽእል ኢና። ስለዚ እቲ መዐቀኒ መን ኮይኑ? ባዕሉ ወዲ ኣምላኽ። ስለ ዘይበጻሕ ከዓ በቃ እንዳኸድካያ በጻሕኩ እንዳበልካ፣ ካብ ሎሚ ግና፣ ካብ ትማሊ ሎሚ እንዳሓሸካ፣ ካብ ሎሚ ከዓ ጽባሕ እናተቐየርካ ትኸዶ መንገዲ ይኸውን። ደስ ይብል፣ ብጣዕሚ ደስ ይብል። ምኽንያቱ እቲ መንገዲ ካብ ክብሪ ናብ ክብሪ፣ ናብ ምስሊ ኣርኣያኡ እዩ ድብል። ካብ ክብሪ ሓንሳብ ንበላ ናብ ምንታይ? ኣሜን፣ ኣሜን። ክንደይ ደስ ይብል። ሓደ ክብሪ በጺሐ ዶ ትብል? ግን ከ እንታይ ኣለዎ? ካልእ ክብሪ ከ ኣለዎ። ካብ ክብሪ ናብ ክብሪ እኳ እዩ ዝብለካ ዘሎ። እናወሰኸ ዝኸይድ፣ እናወሰኸ ዝኸይድ። ሽዑ እንታይ እዩ ዝብላ ንዓኣ? ካብ መንፈስ ጎይታ፣ ካብ ክብሪ ናብ ክብሪ፣ ናብ ምስሊ ኣርኣያኡ እንታይ ንገብር? ንልወጥ። እንታይ እንዳረኣና ንልወጥ መሲለኩም? ክብሪ ጎይታ እንዳረኣና። በልዋ እስኪ፣ ክብሪ እዩ ዝልውጠኒ በሉ። በሉ ኣጆኹም። ኣብቲ ክብሪ ኢና ንልወጥ፣ ኣብቲ ህልውና ኣምላኽ ኢና ንቕየር። ህልውና እግዚኣብሔር ክግለጽ ከሎ ኣብ ህይወትና ዝመጽእ ሓደ ነገር ለውጢ እዩ። ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ፣ እናጠመትናዮ ነቲ ክብሪ እዩ ንልወጥ፣ እናተለወጥና ንኸይድ። ዮሃንስ 2 ሲ እንታይ እዩ ዝብል? ማይ ናብ ወይኒ ተለወጠ ይብል ምሽ? ኣይገርምን? እንታይ ኮይኑ? ማይሲ እንታይ ኮይኑ? ወይኒ ተለወጠ። እዚ ጣዕሚ ዘይብሉ ማይሲ ጣዕሚ ኣምፅኡ። እዚ ሕብሪ ዘይብሉ ማይሲ ሕብሪ ኣምፅኡ። እዚ ሽታ ዘይብሉ ማይሲ እንታይ ኣምፅኡ? ስለምንታይ ምዃኑ ትፈልጡ? የሱስ ኣብኡ ክብረቱ ስለ ዝገለጸ። ክብሩ ኣብ ዝተገልጸ እንታይ ኣሎ? ለውጢ ኣሎ። ኣብ ህይወትና ክብሪ እግዚኣብሔር ክንጸምእ ኣለና። ክንጸምኦ ኣለና። ክብሩ እዩ ዝልውጠና። እቲ ክሳብ ሓሙሽተ ምዕራፍ ነቢ ኢሳያስ ወይልኹም እብለካ ንሓንሳብ፣ በዚ ከዓ ተረኣየ ወይልኹም እብሎም፣ በዚ ተረኣየ ወይልኹም እንዳበለ ዝመጸ፣ ኣብቲ ሻድሻይ ምዕራፍ ግና ኣነ ንእግዚኣብሔር ኣብቲ ልዑልን ዕዙዝን ስፍራ ተቐሚጡ ረኣኽዎ፣ ዘፈራት ልብሱ ከዓ ነቲ መቕደስ መሊእዎ ነበረ፣ ገለ ኢሉ ሱራፊኤል ገለ ምስ በለ፣ ክብሪ እንዲ መጺኡ፣ ክብሪ መጺኡ። ወይልኻ ኣይሰልጠካን እዩ ሽዑ፣ ወይልኹም ኣይሰልጠካን እዩ፣ ወይልኹም ኣይሰልጠካ። ወይለይ፣ ወይለይ። እንድሕር ደኣ ርእስና ሓዲግና ብዛዕባ ሰብ ኣለና ኮይና፣ ካብ ርእስና ጠፋእና ሰባት ኢና። ርእሱ ዝረኽባ ግን ኣብ ክብሪ ዝነብር እዩ። ኣብቲ ክብሪ ዝነብር ወይለይ እዩ ድብል። ኢዱ ናብዚ ይርእን እዩ። ወይልኹም ገለ ክትብል ጸኒሕካስ ክብሪ ምስ መጸሲ ወይለይ። ክብሩ እዩ ዝልውጠና። ተጸዋዕናዮ ከዓ ኣብ ሓደ ክብሪ ደው ክንብል ዘይኮነስ ካብ ክብሪ ናብ ክብሪ፣ ካብ እምነት ናብ እምነት፣ ካብ ሓይሊ ናብ ሓይሊ እናበረኽካ ምኻድ እዩ። ካብ ጸጋ ናብ ጸጋ። ኣብቲ ቆሮንጦስ ከተንብቦ ከለኻ ጸጋ ከዓ ክንደይ ይፍተወካ። ብጸጋ ዕዘዙ ብሎ። ጸጋ ማእለያ ዘይብሉ ይኸውን። ጸጋ ይውስኽ። ጸጋ ይዓዝዝ። ጸጋ ኣብ ልዕሊ ጸጋ ከዓ ይብለና። ኩሉ ብለኩም ኣለኹ ኣሕዋተይ፣ ህይወት ስለ ዝኾነ እዛ መንገዲ ንኸዳ ዘለና ወሰኽ ዘለዎ ከዓ ስም ኣምላኽ እተባረኸ ይኹን። ክብሪ ንኣምላኽ ይኹን። ሎሚ ካብ ተቐመጥናዮ ምውፃእ ይኹን። ኣሜን። ሎሚ ናይ ላባን መንፈስ እግዚኣብሔር ይስበሮ። ግዜኻ ዝበልዕ፣ ግዜ ዝበልዕ ሌባ ኣሎ። ሕጂ ኸ ሶሻል ሜድያ ዶ ትርእይዎ? ግዜ ደይብልና ኮይኑ ይኮነን ንምልዋጥ፣ ግን ኣበይ ነሕልፎ ኣለና እቲ ግዜ? ላባን ናይ ዘመን እዚ ሶሻል ሚድያ እዩ። ብዘይከውን ምጥቃም፣ ብዘይ ኣግባብ ምጥቃም፣ ግዜኻ ዝበልዕ፣ 21 ዓመት ተለዊጡ ካልእ ክኸውን ዝግብኦ ያዕቆብ ካብ ርእሱ ጠፊኡ እዩ ነቢሩ። ርእሱ ከይተረድኦቶ እግዚኣብሔር ደልይዎ ነይሩ እዩ። ከም ኩላትና ኣበይ ተገሊጸሉ ነይሩ? ቤትኤል። ቤትኤል ዝበሃል ቤትኤል ክሓድጎ ይነበሮን። እቲ ክብሪ ዝተገልጸሉ፣ እቲ ህልውና እግዚኣብሔር ዝወረዶ ቦታ ክሓድጎስ ኣይነበሮን። ነቲ ብጥቓኹም ዘሎ ኣብቲ ዝተገለጸልካን ኣብቲ ዝተተንከፍካዮን ኣብኡ ንበር፣ ንበር፣ ጽናሕ በልዎ፣ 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 ኣጆኹም። ኣብቲ ዝተረድኣካ፣ እወ፣ ኣብቲ ዝተገለጸልካ፣ ኣብቲ እግዚኣብሔር ዘብርሃልካ ኣብኡ ጽናሕ። ኣሜን፣ ኣሜን። እታ ዝተገለጸሉ ሓዲግዋ ኸይዱ። ልክዕ ኣብኣ እያ እታ ጌጋ ናይ ያዕቆብ፣ ናይ ያዕቆብ ጌጋ ልክዕ ኣብኣ እያ። ኣብቲ ዝተገልጸልካ እዩ ዝንበር። ኣብቲ እግዚኣብሔር ክብሩ ዝገለጸሉ፣ ኣብቲ ህልውኑ። ያዕቆብ እኮ ኢሉ እኮ ኣሎ ባዕሉ፣ "እዛ ቦታ እዚኣ ክንደይ ተፍርሕ። እሞ ሓዲግካዮ ኣይትኸድ። ኣብ ዘፍርሕ ንበር። ኣብቲ ህልውና እግዚኣብሔር ንበር። እዛ ቦታ እዚኣ ቤት ኣምላኽ እያ እምበር ካልእ ኣይኮነትን" ኢሉ። እሞ ኣብ ቤት ኣምላኽ ንበር። ድሕሪ ሕጂ ኢልዋ ነዛ ቦታ። ሉዝ እያ ትበሃል ነይራ። ባዕሉ ያዕቆብ እዩ ቤትኤል ዝብላ ዘሎ። ቅድሚኡ ሽማ ሉዝ እዩ ነይሩ። ድሕሪ ሕጂ ስኺ ክንደይ ከተፍርሒ። ንስኺ ሲ ቤት ኣምላኽ ኢኺ። ንስኺ ሲ ኢሉ ሽዑ እንታይ ኣብ መወዳእታ እንታይ ኢልዋ? ሉዝ ኣይትበሃልን ኢኺ። ቤትኤል እዩ ድሕሪ ሕጂ ሽምኪ ኢሉ ኣብኡ ዘይቲ ኣፍሲሱ ሲ ከይዱ። ሽም ቦታ ይቕይር፣ ሽሙ ዘየቐይር ካብዚ የድሕነና። ኣቤት፣ ኣቤት ሰብ ካብ ርእሱ ክጠፍእ ከሎ፣ ሽም ቦታ ዝቕይር፣ ሽሙ ኸዓ ዝቕየር ከለዎ ዘየቐይር። ትፈልጡ? ኣብ ዓለም እቲ ዘይንፈልጦ ሰብ ንሕና ኢና። ባዕልኻ ኢኻ። ሰብ ካብ ርእሱ ጠፊኡ ይነብር እዩ። ሕራይ ጠፊእኻ ክትነብር ትኽእል ኢኻ። ከይተረዳእትካ ነብስኻ ጠፊእኻ ክትነብር ትኽእል ኢኻ። ምእንቲ እዚ ኣብ ዓለም ዘይንፈልጦ ሰብ እንተሃልዩ ርእስና እዩ ይብሉኻ። ኤፍ እዩ። ጠፊእና ክንነብር ንኽእል ኢና። ክንደይ ተፍርሒ እቲ ቦታ ኢልካስ ዘይትለኻኺኻ። ክንደይ ተፍርሒ ኢልካስ ሂብካ። ክንደይ ተፍርሒ ኢልካ ሽም ቀይርካ፣ ቅየር ሽም። ያዕቆብ ክቕየር ነይርዎ እስራኤል። ንባዕሉ ኣብኡ ክቕየር ነይርዎ። ኣብኡ ፈፈው ክብል ነይርዎ። ክገድፎ ኣይነበሮን እቲ ቦታ። ትፈልጡ ዲኹም? ገዲፍኩሞ እንድሕር ኬድኩም ኣምላኽ ባዕልኹም ከም ዘይትምለሱ። ኣምላኽ ተዘይተመሊስኩም ወዲእኹም ኢኹም። ወዲእኹም ኢኹም። ንምንታይ? ተመሊስካ ምለሰና። እስኪ በሉ ሓንሳብ እዚኣ በልዋ። ኣብ መዝሙር ዳዊት እዚኣ ተጻሒፋ ደላ። ተመሊስካ ምለሰና። እግዚኣብሔር ሽዑ ንያዕቆብ ክመልሶ ምስ ደለየ እንታይ ኢሉ? ኣነ ኣምላኽ ቤትኤል እየ፣ ተመለስ ናብ ቤትኤል ኢልዎ። ከም ዘላታ። ሎሚ ዝሰሓትናዮ ቦታ ግልጸት ረኺብና ናብኡ ምምላስ ይኹነልና። ኣሜን። ኣነ ኣምላኽ ቤትኤል እየ፣ ተመለስ ኢልዎ። ራሄል፣ ልያ፣ ክዳንክን ቀይራ፣ ተሓጻጸቡ፣ ኩልኹም ግዙኣት ተሓጻጸቡ። ናበይ ክንድይብ ኢና? ናብ ቤትኤል ክንድይብ ኢና። ናበይ? ናብቲ ሓዲግናዮ ዝመጻና። ግዜኻ ምስ ተበልዐ ደኣ ኮይኑ እምበር። እብለኩም ኣለኹ፣ ግዜኹም ኣይተብልዕዎ። ኣብዚ ዓለም እዚ መዐቀኒ ክነግረኩም እየ። ብዘለዓለማዊ ነገር ተዓቂኑ ዘይሓልፍ ኣይኹንኩም። ብላሽ እዩ ኩሉ። ክብሪ ሰማይ ሕሰቡ። ቀዳምነት መንፈሳውነትኩም ስርዕዎ። ብዘለዓለም ተዓቂኑ ዘይከውን ኣይኹነኒ፣ ኣይቕረበኒ፣ ኣይምጻእኒ። 14 ዓመት ንሰበይቲ፣ 7 ዓመት ንጥሪት፣ 21 ዓመት ብላሽ ከይዱ ናይ ያዕቆብ ህይወት። ዮሴፍ ንፈርዖን ኣራኺብዎ እዩ። ክንደይ ዕድሜኻ ኢልዎ ሽዑ ፈርዖን ንያዕቆብ። እንታይ ኢልካ ኣለን? መዓልታተይ ከም ናይ ኣቦታተይ ኣይኮነን። ሓርጎጽጎጽ በዝሐን ኢሉ። እቲ ኩሉ ሓርጎጽጎጽ ባዕሉ ዘምጽኦ ሓርጎጽጎጽ። ኣብርሃም ውጻእ ተልካዮ ውጽእ እዩ ድብለልካ። ተቐመጥ ተልካዮ ንኢሳቅ ኣባሓጉኡ ውጻእ ተልካዮ ስቕ ኢሉ እዩ ድወጽእ። ነብኡ ኸኣ ተቐመጥ ኣብዛ ምድሪ ማይ የብላን ደረቕ እያ ደላ ተቐመጥ ምስ በልካዮ ኢሳቆም ከኣ እንታይ ይገብር? ቅመጥ። ያዕቆብ መትሓዚ ነበሮ። መትሓዚ ነበሮ። 21 ዓመት። ክንደይ ዕድሜኻ ያዕቆብ? ከም ናይ ኣቦታተይ ኣይኮነን። ከም ናይ ኣቦታተይ ኣይኮነን። ኧረ ደሓርሲ ኢሉ ባዕሉ ምስ ላባን ተቐመጥኩ ክሳዕ ሕጂ ኸኣ ደንጎኹ ትብል። ኣቤት ፈውሲ ብህይወትና ከመይ ይመጽእ? ብምእማን። ደንጎኹ፣ ደንጎኹ። ሕጂ ተሓዙኒ ኢሉ። ሕጂ ተሓዙኒ ኢሉ። ርኢኹም? ገለ ነገር ሒዙ ምስ ሓዘካ ነቲ ኣምላኽ ብህይወትካ ክትገብሮ ዝደሊ መታን ከይትገብር እዩ ዝሕዘካ። ላባን ርኢኹም መዓልቲ እዩ ዝቐትለሉ ነይሩ። ነቲ እግዚኣብሔር ዝረኣየሉ ከይገብር ሒዙ እዩ ሒዝዎ። እዚ ኸዓ መቐጸልታ ናይ ፈርዖን መንፈስ እኳ እዩ። ኣይተርሕቑ ዶ ኢልዎም? እዋ፣ ኣርሒቐ ኸይደ በሉ፣ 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 በሉ። በሉ፣ ዓው ኢልኩም ኣጆኹም። በቃ፣ ኣርሒቕና ኢና ክንከይድ ተጸዊዕና። እንታይ ክንገብር ምስ ፈርዖን ግዜ ክንወስድ? እንታይ ክንገብር ምስ ላባን ግዜ ክንወስድ? ኣርሒቕና ክንከይድ ኢና ተጸዊዕና። ኣርሒቕና ኢና ንኸይድ ኢልዎ። ኣርሒቕና ኢና ንኸይድ። ሎሚ ዝወሰነና ዘበለ ክስበር እዩ። ኩላትና መጽሓፍ ቅዱስ ሒዝና ኣብ ዘለና ሓፍ ክንብል ኢና። 52 ቁጽሪ 1 እሳ ኣንቢብና ክንጽሊ ኢና። ኢሳያስ 52፣ 52:1። ንቕሒ፣ ንቕሒ እዩ ድብል እዚ ጽሑፍ እዚ። ሓይልኺ ልበሲ ይብል እዚ ጽሑፍ እዚ። እቲ ብሉጽ ልብስኺ ልበሲ ይብል እቲ ጽሑፍ። ኣቲ ኢየሩሳሌም ተጎጓኺ ንገፊ። ኣሜን። ተንስኢ ተቐመጢ። ኣቲ ምርኽቲ ጓል ጽዮን ማእሰር ክሳድኪ ፍትሕዮ። ሎም መዓልቲ ተጎጋ ምንጋፍ ይኹን። ክዳንና ዘጸየቕናዮ ተጎጋ ምንጋፍ ይኹን። ኩላትና ኣእዳውና ልዒልና ክንጽሊ ኢና።